ኣብ ኮሌጅ ሕርሻ ሓመል ማሎ ዝርከቡ ተምሃሮ ቀዳማይን ካልኣይን ዲግሪ ብዝናብ ሓውሲ መስኖን ዝለምዐ ናይ ምርምር ስራሓቶም ንሓረስቶት ኣርዮምን ገሊፆምን ኣብቲ ሚኒስተር ሕርሻ ኣቶ ኣረፋይን በርሀ ዲን ኮሌጅ ሕርሻ ሓመል ማሎ ኣቶ ሰመረ ኣምሎሶም ዋና ዳይሬክተር ክፍሊ ሕርሻዊ ኤክስቴንሽን ኣቶ ሕሩያስ ጎዶም ከምኡን ካልኦት ዕዱማት መምህራንን ሓረስቶትን ዝተሳተፍዎ ኣጋጣሚ ተምሃሮ ውፅኢት ዘካይድዎ ናይ ምርምር ስራሓት በብዓውዱ ከም ዘቕረቡ ካብ ሚኒስትሪ ሕርሻ ዝበፅሐና ሓበሬታ ኣብሪሁ እቲ ተምሃሮ ዘቕረብዎ ውፅኢት ምርምራዊ ስራሓቶም ኣብ ንጥፈታት ምዕቃብ ማይን ሓመድን ኣብ ዝተፈላለየ ብራኸ ዘለዎም መሬት ብወሰኽ ሓውሲ መስኖ ዝለምዐ መሸላ ወሰኽ ማይን ብዝሒ ማሕረስን ኣብ ውህራር መሸላን ቀጠልያ ዓተርን ምሁራር መሸላን ኣዳጉራን ኣብ ምህብታም ማዕድናዊ ፀጋታት መሬት ዝፍልሊ ብባህርያዊ ደኹዕን ቅመማዊ ደኹዕን ዝለምዐ ዘርኢ ዑፉን መኽዛን ሽጉርትን ኮሚደረን ካልእን ዘጠቓለለ እዩ ነይሩ ኮሌጅ ሕርሻ ሓመል ማሎ ኣብዚ እዋን እዚ ብዝተፈላለየ ዓውዲ ትምህርቲ ንማስትሬት ዲግሪ ዝመሃሩ 23 ተምሃሮ ከም ዘለዎ ካብቲ ኮሌጅ በፅሐና ሓበሬታ የመልክት ጨንፈር ሚኒስትሪ ሕርሻ ዞባ ማእከል ሓምላይ ክለባት ብምቋም ዕውት ናይ ምግራብ ንጥፈታት ንዘካይዳ ዘለዋ 19 ኣብነታውያን ኣብያተ ትምህርቲ ንነፍሲ ወከፈን ከክልተ ብሽክለታ ብምሽላም ኣተባቢዑ ኣብቲ ኣብ መደበር ፈልሲ ቤት ገርግሽ ዝተኻየደ ናይ ምሽላም ስነ ስርዓት ሓላፊ ጨንፈር ሚኒስትሪ ሕርሻ ዞባ ማእከል ኢንጂነር አብርሃም ዳንኤል ኣብ ዘስምዖ ቃል ተታሒዙ ዘሎ ወፍሪ ልምዓት ባህርያዊ ሃብቲ ብሓፈሻ ማይን ሓመድን ድማ ብፍላይ ንምዕቃብን ንምዕባልን ከም ዝኾነ ብምጥቃስ ተራ ኣብያተ ትምህርቲ ኣብ ዝመዳይ እዚ ኣገዳሲ ከም ዝኾነ ስለዚ ድማ እቲ ጨንፈር ዝያዳ ንምሕያልን ከም ዝፅዕር ኣስሚሩሉ ሓላፊት ጨንፈር ሚኒስትሪ ትምህርቲ ዞባ ማእከል ወይዘሮ ሓሊማ መሐመድ ብጊዳ ኣብያተ ትምህርቲ ባህሊ ምግራብ ኣብ ተምሃሮ ብምስራጽ ከባቢአን ከልምዓ ሚኒስትሪ ትምህርቲ ይሰርሓሉ ከም ዘሎ ጠቂሳ ኣብቲ ዞባ ሓምላይ ክለባት ዘቆማ ብዙሓት ኣብያተ ትምህርቲ ከም ዘለዋ እቲ ጨንፈር ሚኒስትሪ ሕርሻ ዝወሰዶ ተበግሶ ድማ ንዝያዳ ስራሕ ድርኺት ዝፈጥር ብምዃኑ ነተን ካልኦት ኣብያተ ትምህርቲ ብእወታ ክጽቕሉ ዘለዋ ጽኑዕ እምነት ገሊጻ ኣብ ማሓዳር ቤት ትምህርቲ ቀይሕ ባሕሪ መምህር መሓሪ ብኢደን ዳይሬክተር ቤት ትምህርቲ መቐይሮም መምህር ትርሓስ ተዓመኒ ኤሪና ብዝሃቦ ሓበሬታ ኣብ ኣብያተ ትምህርቶም ሓምላይ ክለባት ብምቋም ኣብ ተምሃሮ ፍቕሪ ኣትክልትን ባህሊ ምግራብን ንምስራጽ ከም ጽዕር ብምሕባር እቲ ዝተዓደለ መተባብዕን ዝያዳ ስራሕ ከም ዝድርኾም ሓቢሮም ህላዊ ሓምላይ ክለባት ኣብ ኣብያተ ትምህርቲ ኣብ ምዕዋት ወፍሪ ልምዓት ኣገዳሲ እዩ ዝበሉ ዳይሬክተር ቤት ትምህርቲ ተከለ ዓገባ ፃዓዘጋ መምህር ጌታቸው መሓርናን ካብ መባእታ ቤት ትምህርቲ ወኪል መምህር ዘርእዝጊ ጎይቶም ድማ ገረብ ኪኖት ዝህቦ ግርማ ማይን ሓመድ ዓቂቡ ባህርያዊ ሃብቲ ስለዘሰስን ኣባላት ሓምላይ ክለብ ብተገዳስነት ከም ዝነጥፍሉ ጠቂሶም እቲ ብጨንፈር ሚኒስትሪ ሕርሻ ዝተዋሃበ መተባብዒ ንኻልኦት ኣብያተ ትምህርቲ ቅዱስ ቅኒ ዝፈጥር ኣብ ርእሲ ምዃኑ ንሳቶም እውን ንጥፈታቶም ከም ዝሓይሉ ኣረጋጊፆም እተን ሽልማት ዝበቃ 19 ኣብያተ ትምህርቲ 11 ካብ ኣስመራት 6 ካብ ንኡስ ዞባ በሪኽ ሓንቲ ካብ ንኡስ ዞባ ሰረጃቃ ሓንቲ ድማ ካብ ንኡስ ዞባ ጋላነፍሄን ጨንፈር ሚኒስትሪ ሕርሻ ዞባ ጋሽ ባርካ ጥዕና ጥሪት ብምሓስ ካብን ዝርከብ ምህርቲ ክብ ንምባል ከካይዶ ብፀንሐ ንጥፈታት ኣብ ንኡስ ዞባ ተሰነይ ዝርከባ ጥሪት ፀረ ዝተፈላለዩ ደጋውን ውሽጣውን ሕማማት ከም ተኸትባ ኣብ ቤት ጽሕፈት ሚኒስትሪ ሕርሻ ንኡስ ዞባ ሓላፊ ጥዕና እንስሳታት ኣቶ ኤልያስ ምናሴ ሓቢሩ ኣቶ ኤልያስ ኣብ ዝሃቦ ሓበሬታ ተሳታፍነት ወነንቲ ጥሪትን ጓሶትና ብእዋን ክታበት ዝምስገን ብምዃኑ በብእዋኑ ዝካየድ ክታበት ኣብ ምክልኻል ሕማማት ጥሪት ልዑል ተራ ይፃወት ከም ዘሎ ብምምልካት በቲ ኣብ ኩለን ምምሕዳራት ከባቢ ናይቲ ንኡስ ዞባ ዝተኻየደ ዘመተ ኣስታት 19,000 ከብቲ ጠለበጊዕን መፅዓኛን ከም ተኸትባ ኣነፂሩ ጨንፈር ሚኒስትሪ ሕርሻ ዞባ ጋሽ ባርካ ጥዕና ጥሪት ብምውሓስ እትታውነትን ንምዕባይ ዘካይዶ ዘሎ ፃዕሪ ብዘይ ምትሕባር ወነንቲ ጥሪትን ጓሶትን ክዕወት ከም ዘይክእል ዝጠቐሰ ኣቶ ኤልያስ መደብ ክታበት ጥሪት ንረብሓኦም ምዃኑ ተገንዚቦም ጥዕና ጥሪቶም ከውሕሱ ኣዘኻኺሩ ጥሪቶም ዘኽተቡ ወነንቲ ጥሪትን ጓሶትን ብወገኖም ብሳላቲ በብእዋኑ ዝረኽብዎ ዘለዎ ኣገልግሎታት ክታበት ጥዕና ጥሪቶም ካብ ግዳማውን ውሽጣውን ሕማማት ተዋሒሱ ምህላው ብምጥቃስ እቲ ናይ ክታበት መደብ ክድፍኣሉ ኣተሓሳሲቦም ኣብ ዝተፈላለዩ ከባቢታት ንኡስ ዞባ ድባርዋ ዝርከቡ 4 ናይ ፀባ ከብቲ ውሕስነት ፀባ ንምርጋፅ ሓያል ፃዕሪ የካይዱ ከም ዘለዉ ብምሕባር ንዝበለፀ ውፅኢት ዘለዎም ሕፅረታት ክፍትሓሎም ሓቲቶም
አቶ ገብረ ክርስቶስ ወልደ ሁነይ አብዛው ሓበሬታ 26 ናይ ጸባ ከብት ብምፍራይ መዓልታዊ ክሳብ 50 ሊትሮ ጸባ ንማሕበር ተራድኦ ናይ ጸባ ከብት ድባርዋን ከባቢያን ብርታዕ ዋጋ ከም ዘቕርብ ብምሕባር ስርሑን ምስፋሕ ዘቕርቦ ጠለባት ክማልኣሉ ዘሎ እምነት ገሊጹ አቶ ወልደንኪኤል ቀሺ ዘመድ ብወገኑ ኣብ ቀጽሪ መንበር ገዙ ናይ ጸባ ከብት ብምፍራይ ውጽኢቱ ከም ዘቕርብ ዝግን ጸገማት ስለ ዘለዎ ካብ መንበር እዩ ፍልይ ዝበለ ቦታ ክወሃቦ ዝምልከቶ ኣካል ቆላሕታ ክገብረሉ زبان مربحن مسبحن كبتي مفردورهن نهبن كمون لمع الجرادين 107 حقا ومريت كم تعدل بمقلات أبزوان زدما أب مرقات وحسنة صباح أب أبركتو زقبر زلو أب نتاوين حرصو تقريبا مون زلو حتتات المفتاح يسرح كم زلو حبيرون ما أكلت عنا قل علو بتهوى زلاز مسجنا قلقلت بحافشات عنا حبرة سبقون دمات عنا أديتات هتعناتنا بمحاس العلا استوت وتقبر كم زلا تقلقل تحبيرهم أتو إدريس أحمد ويزور حاليما محمد ناب زهاب وريتو سالاز توهبو مستمرتات تغمنا قداس النتن زمننا وحكمنا ناتردو كم زماتو ثلاث دمات رياضات استفلالي حمامات كم زنكي قليتهم حلفتا ما أكلت عنا نرس ملقيتا تارقني إرينا بزهاب حبريتا أبتا ما أكلت عن الناس توها هدف ووسا كتابة تحت حموشت عامت كن قدمن دحرن حرسي أقلقلت حرسي كتابة هادن هتسانن ولنتاو مرمر آدم تعنا واستمرون كالن زد تقللا أقلقلتات كم زوها بابريهم نرس ملقيتا سعيبو كايد بزتان حنزلون تسعوق تعنا وقوسقاسنا استمرون أفلطة هزبيا بزمنا وحكمنا نابر خيمت كم زلو كموت إتدما تريو تمحنا لفتح حمامات بحفشا متن موت هادن هتسانن كما بفلاي كم زوغود لارديون أتا ما أكلت عنا ننبرت حوس كتما قل عدد رأي زيكونا كابر روحو كبابيتات نزوموتو حموماتون كم تأنقد بمقلات دما نفسو صارات كدمن دحرن حرسي مكتالي قبرا كم زلوا إزغا عب دحناتنن دحنات عشلاتنن لعلا استواصو كم زلوا نتسيرون تحقا غازيت نرس من سيا أمينة محمد بوغنا تمرتازا زيما أب ما أكل عدان هزبات قلقل مهلاو عقبت كم زفتر الله بمحبار دقا نستيو تساتاف النتن أب تمرت بمبراخ أب تمويا تتنبيرن كبركتا تون عمنتا قليتا